ኣብ ሱዳን ኣብ ዝካየድ ዘሎ ኩናት ቀንዲ ተዋጋእቲ ሓይልታት ዝኾነ ሰራዊት ተሃገረን ሓይልታት ቁልጥፍ ደገፍን ተጻብኦታት ጠጠው ከብሉን ናብቲ ዝተጎድአ ከባቢታት ድማ ሰብኣዊ ሓገዝ ንኽኣቱ መንገዲ ክኸፍቱ ዝጽውዕ ብውድብ ሕቡራት ሃገራት ዝቐረበ እማመ ኣብ ባይቶ ፀጥታ ብቐወምቲ ኣባላት ኣብ ዝተዋህበሉ ድምፂ ቻይና፣ ኣሜሪካ፣ ፈረንሳን ብሪጣንያን ደገፈን ድሕሪ ምሃብ ሩስያ በቲ ዘለዋ ናይ ቀውፊ መሰል ከም ዝዓገተቶን ከም ዝተቃወመቶን ተገሊጹ። እዚ ሩስያ ዝወሰደቶ ኣገራሚ ውሳነ በተን ኩናት ሱዳን መብቅዕ ክግበረሉ ጽውዓ ዘለዎ ሃገራት ተቃውሞን ነቐፌታን ገጢምዎ ኣሎ። ብጀካተን ቀወምቲ ኣባላት ባይቶ ፀጥታ ውድብ ሕቡራት ሃገራት እተን ካልኦት ዘይቀወምቲ 10 ሃገራት እውን ድምፀን ዝሃባ ኮይነን ኩለን ድማ እቲ ቀሪቡ ዝነበረ ተዋጋእቲ ሓይልታት ሱዳን ካብ ኩናት ጠጠው ክብሉን ንሰብኣዊ ረድኤት መንገዲ ክኸፍቱን ዝሓትት እማመ ሙሉእ ብምሉእ ደገፈን እየን ሂበን። መብዛሕትኡ ግዜ ኣብ ዝተፈላለየ ዛዕባታት ምስ ሩስያ ድምፃ ክትህብ እትርአ ቻይና ዘይከም ሩስያ ነዚ እማመ ሙሉእ ደገፋ ብምሃብ ተዋጋእቲ ሓይልታት ኩናት ጠጠው ከብሉን ሰብኣዊ ሓገዝ ከኣትውን ጻውዒት ኣቕሪባ እያ። ሩስያ ግን ነዚ ብምቅዋም በቲ ኣብ ባይቶ ፀጥታ ውድብ ሕቡራት ሃገራት ዘለዋ ቀዋሚ ኣባልነት ዝህባ ናይ ቀውፊ መሰል ተጠቂማ ነቲ እማመ ኣብ ግብሪ ከም ዘይውዕል ገይራተላ። ሩስያ እቲ እንኮ ኣባል ባይቶ ፀጥታ ውድብ ሕቡራት ሃገራት ኣንጻር እዚ እማመ ዘድመፀት ሃገር ድሕሪ ምዃና ጸሓፊ ጉዳያት ወጻኢ ብሪጣንያ ዴቪድ ላሚ ንናይ ሩስያ ተግባር እከይ ተግባር ኢሉ ብምግላጽ ሩስያ በዚ ዝሃበቶ ድምፂ ነቶም ኣብ ኩናት ዝሳተፉ ዘለዉ ወገናት ብዘይ ዝኾነ ተሓታትነት ውግኦም ክቕጽሉ ይኽእሉ ምዃኖም መልእኽቲ የሕሊፋ ዘላ ድሕሪ ምባል ነቲ ናይ ሩስያ ተወካሊ ኣነ ክሓቶ ዝደልግን ክንደይ ሱዳናውያን ክሞቱ ኣለዎም፣ ክንደይ ደቂ ኣንስትዮ ሱዳናውያን ክዕመፅ ኣለወን፣ ክንደይ ቆልዑ በዘይ መግቢ ክተርፍለዎም ሩስያ ውሳነ ንኽትወስድ ብምባል ሕቶ ዘለዎ ነቐፌታዮ ኣብ ልዕሊ ሩስያ ዘቕረበ። እዚ ከምዚ ኢለን ከሎ ድማ ብዝሒ ኣብ ኩናት ሓድሕድ ሱዳን ዝተቆትሉ ሰባት ልዕልቲ ቅድሚ ሕጂ ዝተገመተ ከም ዝኾነ ሓድሽ መጽናዕቲ ኣመልኪቱ። ኣብ ትሕቲ ለንደን ስኩል ኦፍ ሃይጂን ኤንድ ትሮፒካል ሜዲሲን ዝበሃል ዝካየድ ሱዳን ሪሰርች ግሩፕ ዝተባሃለ ናይ መርመራ ኣካል ኣብ ዝተኻየደ መጽናዕቲ እቲ ጎንፂ ኣብ ዝጀመረሉ ግዝኣት ካርቱም ልዕሊ 61,000 ሰባት ከም ዝሞቱ ይገሊጹ። ብቐንዱ ድማ ሰባት ብሕማምን ጥምየትን ይሞቱ ከም ዘለዉ እውን ሓቢሩ ኣሎ። ኣብ ካልኦት ክፋላት እቲ ሃገር እውን ልዑል ቁፅሪ ዘለዎም ሰባት ሞይቶም ብፍላይ ድማ ኣብ ግዝኣት ዳርፉር ልዑል መጠን ዘለዎ ቅትለትን መጽናት ዓሊትን ከም ዝተፈጸመ እውን ሓቢሩ ይዝርከብ። ን19 ኣዋርሕ ኣብ ዝቐጸለ ኩናት ሓድሕድ ሱዳን ኣብ ዓለም እቲ ዝኸፍአ ሰብኣዊ ቀልሎ ከም ዝተፈጥረ ትካላት ሰብኣዊ ረድኤት ይገልጻ። ብሽሓት ዝቑጸሩ ሰባት ንጥሜት ተቓሊዖም ከም ዝርከቡ እውን ይንገር። ዘጊት ውድብ ሕቡራት ሃገራትን ካልኦት ትካላት ሓገዝን 20,000 ሰባት ከም ዝሞቱ ይገልጹ ነይሮም። ብሰንኪ ኣብቲ ሃገር ዘሎ ኩናት ክንደይ ናይ ሰባት ከም ዝሞቱ ግን ብግቡእ ይስነት ከም ዘየለ ይገልጽ። እዚ ሱዳን ሪሰርች ግሩፕ ዝበሃል ኣካልን ኣምነስቲ ኢንተርናሽናል ዝበሃል ተጣበቂ መሰል ሰባት ዝኾነ ዓለም ለኻዊ ትካልን ኣብ ኩናት ሱዳን ንማዕቐብ ኣጽዋር ውድብ ሕቡራት ሃገራት ብዝጥሕስ መልክዕ ወተሃደራዊ ቴክኖሎጂ ፈረንሳ ኣብ ጥቕሚ ከም ዝወዓለ ኣብ ዘቃልዑሉ እዋን እዩ እዚ መጽናዕቲ ወግዓዊ ኮይኑ ዘሎ። كبانك لمعت أفريقيا بمكتل بريزيدنت زوباو لمعت ننينا نوابوفو زمرح جوجل الأخ بانك لمعت أفريقيا أبيرترا مبصح يكايد كم زلو تحبيرو أتي أبيرترا مبصح زكايد زلو بزا مكتل بريزيدنت زتمرح جوجل بانك لمعت أفريقيا بزعبا عدوتو بمنقدتا مراحيت نايتو جوجل زرقي حواب زلو حبريتا أبيرترا أبعدها له مس بريزيدنت إسياس تراخيبا كتب لنكلا أب قداي لمعت مس إيرترا محزنتنا محيال كومدما أب عندك قدامنتات لمعت إيرترا كزتي مس بريزيدنت سياسلو متراخيبه يايلا اتزغورو عدد دما زلاقي لمعات نمنقسقاسن زوباو متحبار نمعباين زغبرو زلو نطفتات زنصبارقي كتبلن كلا صلات صعات نغسغاس إيرترا امن خرنع سلازخونه نتا هاجر حيل مبرهتن مهاب زلو سفيح عقم نمخفات دما قال آتينا ألنا يلا بوغن منستر زين إيرترا بزعبا تركب تزرقيها بزلو صبصاب دما اتا اخيبا ابهلو كونتات كومدما مز اي تسفاتات لمعاتاو متحجاز إيرتران بانك لمعات أفريقان زتوكره كم زنبره بتوسخي بوغن إيرترا زتقمط قدامنتات كومدما اوشت متحجاز زركبو بروجكتاتن مدبات تحداث ساعاتن زتا تغيرلي يلو ابتاخيبا بوغن إيرترا بجكا بريزيدنت سياس دكتور جرجس تخل ميكائيل منستر فاينانسن هاجراو لمعاتن حقوس غبريوت حلافه قطبو غدايات هغدفن كومون منستر نقدن اندسترين نصر الدين محمد صالح ترخيبا منبارم مونتا غليصلو كم ذكر قدم حجون بريزيدنت بانك لمعات أفريقيا دكتور أكينوم أداسينا عم مسكرم كل التشحن عيسان 4 نبير ترى مبصح أكايد نيريو
ሚኒስትሪ ምክልኻል ኢትዮጵያ ኣብዚ ዝሓለፈ ቀረባ መዓልታት ኣብ ባህር ዳር ክልል ኣምሓራ ሄሊኮፕተር ወዲቓ ዝብል ጸብጻባት ድሕሪ ምዝርግሑ ኣውፂዎ ኣብ ዘሎ ዕላዊ መግለጺ ዝወደቐት ሄሊኮፕተር የላን ብምባል ነቲ ኣብ ማሕበራዊ ገጻት ኢንተርኔት ክደጋገም ዝተረኣየ ጸብጻብ ነጺጎሎ ሚኒስትሪ ምክልኻል ኢትዮጵያ ኣውፂዎ ኣብ ዘሎ ዕላዊ መግለጺ ኣብ ክልል ኣምሓራ ብፍላይ ድማ ኣብ ባህር ዳር ዝርከብ ምዕራባዊ እዚ ሓይሊ ኣየር ልምምድ የካይድ ከም ዝነበረ ኣብቲ እዋን ልምምድ ከዓ ናይ ሲቪላውያን ነፈርቲ ንግዚኡ በርአን ጠጠው ከም ዘብላ ተገይሩ ከም ዝነበረ ይኹን እምበር ዝኾነት ዝወደቐት ሄሊኮፕተር ወይ ዝተጎድአ ኣካል ይኹን ንብረት እቲ ሓይሊ ኣየር ከም ዘየለን እቲ ዝወጽእ ዘሎ ጸብጻባት ድማ ካብ ሓቂ ዝረሓቐን ክብል ገሊጹ ኣብ ማሕበራዊ ገጻት ኢንተርኔት ብተደጋጋሚ ይዝርጋሕ ኣብ ዝቐነየ ሓበሬታ ኣብ ባህር ዳር ሓንቲ ሄሊኮፕተር ሰራዊት ፌደራል ወዲቓ ዝብል ኮይኑ መውዳቕ ናይታ ሄሊኮፕተር ድማ ምስቲ ኣብ ተክልል ዘሎ ኩናት ተታሒዙ እውን ክለዓል ተራእዩ ነይሩ እዩ ይኹን እምበር ሚኒስትሪ ምክልኻል ዝወደቐት ሄሊኮፕተር የላን እኳ ደኣ ጸላኢ ዓቕምታቱ እንዳተሓምሸሸ ዝመጽእ ዘሎ እዚ ድማ ንፕሮፓጋንዳ ክብል ዝዝርግሖ ዘሎ ሓበሬታታት ብምባል ነጺግዎሎ እስራኤል ኣብ ሊባኖስ ተገብሮ ዘላ መጥቃዕታት ጌና ተቐጽለሎ ኣብ ዘለእዋን ሓደ ካብ ላዕለዎት ሰበስልጣን ሕዝብላህ ዝኾነ ሓላፊ ሜድያ ሕዝብላህ መሐመድ ዓፊፍ ኣብ ርእሰ ከተማ በይሩት በዝገበረቶ መጥቃዕቲ ከም ዝተቐትለተ ገሊጹ ቀትለት ናይዚ ላዕለዋይ በዓል ስልጣን ሕዝብላህ ዝኾነ መሐመድ ዓፊፍ ሕዝብላህ ባዕሉ ዕላው ገይርዎ ዘሎ ኮይኑ መንግስታውያን ማዕከናት ዜና ሊባኖስ እውን እስራኤል ኣብ ጽዑቕ ህዝቢ ዝነብረሉ ከባቢ ራስ አልነባ መጥቃዕቲ ከም ዝፈጸመትን ኣብኡ ድማ ንሱ ከም ዝተቐትለን ገሊጸን ኣለዋ ሚኒስትሪ ምክልኻል ሊባኖስ 4 ሰባት ከም ዝሞቱ እኳ እንተገለጸ ኣስማት ግዳያት ግን ኣይጠቐሰን ሓደ ካብቶም ውሑዳት ዝተረፉ ሰበስልጣን ሕዝብላህን ገጽ ናይቲ ሰልፍን ዝኾነ መሐመድ ዓፊፍ ንመወዳእታ ግዜ ዝሓለፈ ሶኒ ኣብቲ ብብዝሒ ሕዝብላህ ዝንቀሳቐሰሉ ዳሕያ ዝበሃል ኣብ ደቡብ በይሩት ዝርከብ ከባቢ ጋዜጣዊ መግለጺ ኣብ ዝተዋህበሉ ተራእዩ ነይሩ እቲ መጥቃዕቲ ተፈጺሙሉ ዘሎ ህንጻ ድማ ዋና ቤት ጽሕፈት ሰልፊ በዓስ ሶርያ ጨንፈር ሊባኖስ ከም ዝኾነ ተረጋጊጹ ዘሎ ኮይኑ እስራኤል እዚ ናይ ሕዝብላህ በዓል ስልጣን ኣብኡ ከም ዘሎ ስለያዊ ሓበሬታ ረኺባ ክትከውን ተኽእሎ ከም ዘለውን ይሕበር ኣሎ ሚኒስትሪ ጥዕና ሊባኖስ ብጀካቶም ዝሞቱ 4 ሰባት 14 ሰባት ከም ዝቆሰሉ እውን ኣፍሊጡ እዩ ሰልፊ ሊባኖስ በዓስ ብፕሬዝደንት ሶርያ ባሻር አልአሳድ ዝምራሕን ንነዊሕ እዋን መሓዛ ሕዝብላህ ኮይኑ ጸንሐ ሰልፊ ኮይኑ ኣብ ሊባኖስ እውን ጨንፈር ከም ዘለዎ ይግለጽ እቲ ጨንፈር ከዓ ምስ ሕዝብላህ ዝካየድ ንጥፈታት ዘካይድ ክፋል ምዃኑ እውን ክግለጽን እዩ ሕጂ ድማ እስራኤል ንዋና ቤት ጽሕፈት ናይቲ ጨንፈርያ ኣጥቂዓ ዘላ ነዚ መጥቃዕቲ ስዒቡ ድማ እስራኤል ካብ ቀንዲ ሰበስልጣን ሕዝብላህ ወጻኢ ተስፋሕፍሕ ምህላዋ ስክፍታ ፈጢሩ ኣሎ ዝብል ዜና ይዝርጋሕ ኣሎ እዚ ዝኾነሉ ዘሎ ምኽንያት ድማ ሕዝብላህ ኣብ ሊባኖስ ብጀካቲ ዕጡቕ ክንፉ ፖለቲካዊ ክንፊ ዘለዎ ሰልፊ ኮይኑ ኣብ መንግስቲ ሃገር ድማ ሚኒስትራት ዘለዎ ፖለቲካዊ ሰልፊ ብምዃኑ እዩ እስራኤል ከዓ ነዚኦም እውን ከይተጥቅዖም ተሰጊኡ ዘላ نحجز تدالو الزيناتات ازينيرو بكالك ساب نرغب سلام نعخم